ብዛዕባ ኢንዶኔዥያን ቻይናን ዝካየድ ብሚልዮናት ዶላር ዝቑፀር ኣታዊ ዘምጽእ ናይ ተመን ምርባሕ ዝገልጽ ቪድዮ ዝርዝር ሓበሬታ እዩ። እዚ ቪድዮ እዚ ተመን ከምቲ ንሕና ንፈርሖ ሓደገኛ ዘይኮነስ ከመይ ገይሩ ንመድሃኒት፣ ንመግቢ ከምኡውን ንኽቡር ፋሽን ቦርሳን ቀበቶን ከም ዝውዕል ብሰፊሑ ዝገልጽ እዩ። ተመን ክበሃል እንከሎ መብዛሕትኡ ሰብ ከም ሓደገኛን ዘፍርሕን ፍጥረት ዝረአ እዩ። እንተኾነ ግና ኣብ ገሌን ሃገራት እዚ ተሰሓቢ ፍጥረት እዚ ካብቲ ዝህቦ ጉድኣት ንላዕሊ ረብሕኡ ኣዝዩ ዝዓዘዘ እዩ። ካብቲ መድሃኒት ዝኸውን መርዙ ጀሚርካ ክሳብቲ ንኽቡር ፋሽን ዝኸውን ቆርበቱ ተመን ናይ ሚልዮናት ዶላር ቢዝነስ እዩ። ሎሚ ቻይናውያንን ኢንዶኔዥያውያንን ነዚ ፍጥረት እዚ ከመይ ገይሮም ከም ዘርብሕዎን ንረብሖኦም ከም ዘውዕልዎን ክንርኢ ኢና። ኣብ ኢንዶኔዥያ ዌስት ጃቫ ተባሂላ ኣብ እትጽዋዕ ግዛት ተመን ምርባሕ ቀንዲ ምንጪ ኣታዊኦም እዩ። ኣብታ ግዛት ሰባት ነተመን ከም ደርሆ እዮም ዘርብሕዎ። ቆርበት ተመን ብጥንካሩን ብጽባቐ ሕብሩን ስለ ዝፍለጥ ኣብ ዓለም ንዝዳለው ዝኸበሩ ናይ ኢድ ቦርሳታት፣ ቀበቶን ናይ ሰዓት መትሓዝታትን ይውዕል እዩ። እቶም ኣትማን ዕድሚኦም ካብ 3 ወይ 4 ዓመት ምስ ኮኑ ክህደኑ ይጅምሩ። ድሕሪኡ ቆርበቶም ብጥንቃቐ ተቐሊጡ ይጸሪ። እቲ ቆርበት ብጽቡቕ ምስ ደረቐ ድማ ናብ ዓለም ለኸ ፋብሪካታት ፋሽን ይለኣኽሞ ብዝማዕረገ ኣገባብ ክስራሕ ዝግበር እዩ። ቆርበቱ ምስ ተቐልጠ እቲ ተረፈ ስጋ ተመን እውን ኣይጓሓፍን እዩ። ብፍላይ ኣብ ቻይና ስጋ ተመን ከም ክቡርን ጥዑይን መግቢ ዝቑፀር። ስጋ ተመን ብፕሮቲን፣ ቪታሚናት ኤ ከምኡውን ማዕድናት ዝሃብተመ እዩ። ዕድመ ንምንዋሕን ንጥዕና ኣካላትን ኣዝዩ ጠቓሚ ምዃኑ ይዝረበሉ እዩ። ኣብ ቻይና ብሾርባን ብተፈላለየ ኣገባብን ተዳልዩ ብኽቡር ዋጋ ዝቐርብ መግቢ እዩ። መርዚ ተመን ብተመራመርቲ ከም ፈሳሲ ወርቂ እዩ ዝፍለጥ። ምኽንያቱ ድማ ዋግኡ ኣዝዩ ክቡርን ንመድሃኒት ዝውዕልን ስለ ዝኾነ እዩ። መርዚ ተመን ንሕማም ካንሰርን ንምክልኻል ምርጋዕ ደምን ኣብ ዝስርሑ መድሃኒታት ይጠቅም እዩ። ንባዕሉ ነቲ ናይ ተመን መርዚ ንምፍሻል ቀንዲ ንጥረ ነገር እዩ። ተመን ምርባሕ ቀሊል ስራሕ ኣይኮነን። ልዑል ፍልጠትን ጥንቃቐን እውን ዝሓትት እዩ። ኣትማን ንሙቐትን ንጥልቀትን ኣዝዮም ተነቀፍቲ እዮም። ኣብ ዝሑል ወቕቲ ሙቐትን ትደልዩ፣ ኣብ ምዉቕ ወቕቲ ድማ ክዘሕልዮም ዝደልዩ። ንነፍሲ ወከፍ ተመን ኣብ ናሃቱ ክፍሊ ኬጂ ዝቕመጥ። እቶም ክፍልታት ብጽኑዕ ተዓፀው ኮይኖም እቶም ሓለውቲ ንምግቢ ጥራዮም ዝኸፍትዎም። እዚ ድማ ኣትማን ንከይሃድሙን ሰባት ንኸይነኽሱን ዝሕግዝ መስርሕ እዩ። ቻይና እታ ዝዓበየት ኣፍራይት ተመን እያ። ቻይና 70% ናይ ዓለም ተመን እተፍሪ ሃገር ኮይና እዚ ኢንዱስትሪ እዚ ንሽሓት ሰባት ናይ ስራሕ ዕድል ፈጢሩ እዩ። ልዕሊ 15,000 ሰባት ኣብ ምህዳን ተመን ጥራይ ክሰርሑ ከለዉ ልዕሊ 175,000 ሰባት ድማ ኣብ ምሕራፅን ምምስራሕን ቆርበትን ስጋ ተመንን ዝሰርሑ እዮም። ታሪኽ ተመን ካብቲ ንፈርሆ ንላዕሊ ንደቂ ሰባት ብዙሕ ጥቕሚ ዝህብ እዩ። ቆርበት ይኹን መርዙ ወይ ስግኡ ኩሉ ንረብሓ ደቂ ሰባት ዝውዕል እዩ። እዚ ንግዲ እዚ ሚልዮናት ዶላር ዘንቀሳቕስ ዓብዪ ኢንዱስትሪ ኮይኑ ዝቕጽል እዩ። ኣብዚ እውን ተመን ከም ሓደገኛ ጓሓፍ ዘይኮነስ ከም ክቡር ወርቂ ከም ዝረአ ጎሊሁ ተራእዩ። ኣብ መንጎ እቲ ስጋ ክበልዑን ከለዉ እውን እቲ ክቡር ቦርሳ ፋሽንን ዘሎ ፍልሊ ብምስሊ እንትረአ ኣዝዩ ዘደንቕ እዩ። ካብዞም ዝረኣናዮም ናይ ኣትማን ወፃእ ኣብዚ ሕጂ እዋን ኣብ ዓለም ዘደንፁ ሓደሽቲ ግስጋስታትን ለውጥታትን ይርከቡ እዮም። ዓለማዊ ዋዕላ ተመናት 2026 ንመጀመርታ ግዜ ብታሪኽ ኣብ ጥቅምቲ 2026 ኣብ ስሪላንካ ዓብ ዓለማዊ ዋዕላ ተመናት ክካየድ እዩ። ዓለም ለኸ ክኢላታት ኣትማን ተኣኪቦም ብዛዕባ ምክልኻል ተመን፣ መድሃኒት መርዚ ተመን ከምኡውን ከመይ ጌርካ ኣትማን ንኸይጠፍኡ ከም ዝሕለዉ ክዝትዩ እዮም። እዚ ድማ ተመን ከም ጸላኢ ጥራይ ዘይኮነስ ከም ክፋል ተፈጥሮ ክርአ ዘለዎ ግዜ ምዃኑ ዘርእየና እዩ። ኣብ 2026 ኣትማን ብፍላይ ፒቶን ካብ ከፍትን ጤልን ንላዕሊ ካብ ተፈጥሮ ንላዕሊ ዝጥዕሙ ናይ ስጋ ምንጭታት ምዃኖም ዝገልጹ ሓደሽቲ መጽናዕትታት ወፂኦም እዮም። ምኽንያቱ ኣትማን ኣዝዮም ሓፂር ግዜ ንኸዓብዩ ዝወስዱን ኣዝዩ ውዑይ ኣየር ዝፃወሩን ከምኡውን ካብ ከብቲ ዘይትሕት ፍርያት ስጋ ዝህቡ እዮም። ኣብ ቬትናምን ቻይናን ዘለው ኣሽሓት ፋርማታት ሕጂ ስጋ ተመን ናብ ዓለማዊ ዕዳጋ ንምልኣኽ ይሰርሑ ኣለዉ። ሓደ ካብቲ ዝዓበየ ብስራት ሳይንቲስት ንኹሉ ዓይነት መርዚ ኣትማን ክሰርሕ ዝኽእል ክትባት ንምፍጣር ናብ መወዳእታ በፂሖም ኣለዉ። እዚ ማለት
ንነፍሲ ወከፍ ዓይነት ተመን ተፈላለየ መድሃኒት ካብ ምንዳይ ሓደ ዓይነት መድሃኒት ንኹሉ ንክኸውን ዝግበር ዘሎ ፃዕሪ እዩ። ዓለምና ትቕየራላ። ጓሓፍ ዝመስሉና ዝነበሩ ነገራት ሎሚ ክቡራትና ኾንዮም። እቶም ንፈርሆም ዝነበርና ኣትማን ድማ ሎሚ ንሕማም ካንሰር መድሃኒትና ኾንዮም። እዚ ተመን እንብሎ ፍጥረት ከም ጉድኣቱ ጥቕሙ እውን ክንዱ እዩ። ካብ መርዙ ዝስራሕ መድሃኒት ጀሚርካ ክሳብ ካልኦት ብዙሓት ረብሓታት ኣለውዎም። እዚ ዘስተውዓሉ ቻይናውያን ድማ ነዞም ተሰሓብቲ ከም ተራ እንስሳ እናርበሑ ዓብይ እቶት እናረኸቡሉ እዮም። መርዙ ንምሕካም ጥራይ ዘይኮነስ ቆዳኡ እውን ብኽብሪ ዋጋ ዝሽየጥ ፍርያት እዩ። እዚ ቆዳ እዚ ብዙሕ ናይ ስራሕ መስርሕ ድሕሪ ምሕላፉ ናብቶም ኣብ ዓለምና ዝኸበሩ ቦርሳታትን ቀበቶታትን ዝቕየር እዩ። እዚ ንምግባር ካብ ምርባሕ ጀሚርካ ቆርበት ናይ ምልስላስን ቅርፂ ናይ ምትሓዝን ተፈላለየ ሞያዊ ኣሰራርሓታት ዝሓልፍ እዩ። ቆርበት ተመን ብሰንኪ ዘለዎ ጥንካረን ተፈላለየ ሕብርታትን ኣብ ዓለም ለኻዊ ኢንዱስትሪ ፋሽን ኣዝዩ ተደላዪ እዩ። ካብኡ ዝስራሕ ቦርሳታት ቀበቶታትን ሰዓት ኢድን ኣዝዮም ክቡራት እዮም። እዞም ኣትማን ካብ ዱር ወይ ካብ መርበሕ ቦታታት ተወሲዶም ቆርበቶም ኣብ ፋብሪካ ንኽስራሕ ዝለኣኹ እዮም። ብፍላይ እቶም ካብ ዱር ተሓዙ ኣትማን ካብ 3 ክሳብ 4 ዓመት ምስ ገበሩ ዝድለዩ እዮም። እዚ ዕድመ እዚ እኹል ዕብየት ዝበፅሓሉ እዩ። ድሕሪ ሃደን እቶም ዓበይቲ ኣትማን ዋግኦም እውን ክንድኡ ዝለዓለ እዩ። ኣትማን ፈለማ ኣብ ማይ ዝመልአ ዓቢ ኮንቴነር ይእከቡ። እዚ ድማ ኣብቶም ሰራሕተኛታትን ኣብቲ ቆርበትን ዝበፅሕ ፀቕጢ ንምንካይ ዝሕግዝ እዩ። እቲ ቆርበት ዝኾነ ዓይነት ስንጣቕ ከይህልዎ ተጠንቂቖም ድሕሪ ምፅራይ ኣብ ፀሓይ ንኽደርቕ ይገብርዎ። ገዛ ክሳብ ዝመፅእ ድማ በዚ መልክዕ ይቕመጥ። ነቲ ካብ ቆርበት ዝተረፈ ክፋል ተመን ድማ ብኽቢ ጠቕሊሎም ናብ ኦቭን የእትውዎ። ካብኡ ዝርከብ ፈሳሲ ድማ ከም ፍሉይ መድሃኒት ተቖፂሩ ናብቲ ዝለዓለ ጠለብ ዘለዎ ዕዳጋ ቻይና ክለኣኽ ዝግበር እዩ። ስጋ ተመን ብፕሮቲንን ሚነራልን ሃብታም ምዃኑ ይዝረበሉ እዩ። ልዑል መጠን ፖታስየም፣ ካልስየም፣ ኣይረን፣ ዚንክ፣ ቫይታሚን ኤን ኣብ ውሽጡ ስለ ዘለዎ ንሓፈሻዊ ጥዕና ሰብነትን ዕድመ ንምንዋሕ ከም ዝሕግዝ መፅናዕትታት የርእዮም። ከም ቻይና ኣብ ዝኣመሰለ ሃገር ድማ ከም ክቡርን ናይ ሃብታምን ምግቢ ተቖፂሩ ብሾርባን ብኻልእ ኣገባብን ዝቐርብ እዩ። ነዞም ሚልዮናት ዶላር ዝንቀሳቐሰሎም ኣትማን ንምርባሕ ፍሉይ ፍልጠት የድልዩ። ንዓይነቶም ዝሰማማዕ መጠን ሙቐትን ጠላ ኣየርን ምፍላጥ ናይ ግድን እዩ። ኣብ እዋን ዋዒ ቦትኦም ክዝሕል፣ ኣብ እዋን ቁሪ ድማ ክመውቑ ናይ ግድን እዩ። እዚ እንተዘይተገይሩ ኣትማን ብቐሊሉ ክሞቱ ወይ ዕብየቶም ክዕገት ይኽእል እዩ። መርዚ ኣትማን ብተመራመርቲ ከም ፈሳሲ ወርቂ እዩ ዝውሰድ። ንተፈላለዩ ሕማማት መድሃኒት ንምስራሕ ስለ ዝጠቅም መርዞም ብጥብቂ ዝድለ እዩ። መርዚ ተመን ንተፈላለዩ ሕማማት መድሃኒት ንምስራሕ ኣዝዩ ተደላዪ እዩ። እዚ መርዚ እዚ ደም ከይረግዕ ካብ ምክልኻል ሓሊፉ ምስ ሕማም ካንሰር ንዝተኣሳሰሩ ምልክታት ንምፍዋስ ጽቡቕ ውፅኢት ተርእዩ እዩ። ብተወሳኺ ካብ ካልኦት እንስሳትን ዝመጽእ መርዚ ከም ኣንቲዶት ኮይኑ የገልግል እዩ። ካብ ምግብን መድሃኒትን ወፃእ ካብ ቆርበት ተመን ዝስራሕ ቦርሳን ቀበቶን ናይ ዓለምና ክቡር ናይ ሕንቃቐ ኣቑሑ እዩ። ኣትማን ቆርበቶም ንረብሓ ካብ ምውዓሉ ሓሊፉ ኣብ ገሊን ሃገራት ከም ናይ ገዛ እንስሳ ፔትስ ኮይኖም እውን ይሽየጡ እዮም። ንሕና ንፈርሖም ኣትማን ካብ መድሃኒት ሓሊፎም ክንዲ ዝኣክል ዘርፈ ብዙሕ ጥቕሚ ዘለዎም እዮም። እሞዳ ክቡራት ተዓዘብተይ ንስኹም ከ ኣብዚ መደብ እንታይ ርእይቶ ኣለኩም? ኣብ ናይ ኮመንት ቦታ ግደፍሎ እናበልኩ ላይክን ሸር ምባል ኣይትረስዑ ክብል ትፈቱ።